سلام سلام فتوى تخطات المدبية حبز لكم وسلامكم بزحن داولكو لمون كم تلمود حدا حبريتا حيزلكم مزيزل لكم نلومناكم زابطلا حبريتا دما بزعبا زا بهاجر جرمن خلت أدواه استقرزت حفنا اسكاب حجون بولاش جرمن سفيح سخونا مقلاش داقور والا تصنحو كويني قلنا إذا حفنا زياتي كالي أكلتا قن كركب أي كادن بزيكا زن خلت أدوايو نزوان جلزيك فتصمو إن داتبالة بترطار عين حقي زر زلو قل سبنا إذا حفنا زيابا على الحرارة زخونا اسكاب حجون أبيد بوليس كم زيو على إن داتحبر الزلو السب زرما ناب إنجلاند كم زهر مدما بابزحة زحبر حبريتا ألو لو دما نابهم قريبنا يزلنا مدما صداه نيزا خلت إيرواز تقولت حافتنا دما أب هاجر إيرترا كم زركو زفلت كوينو زم صدا نيزا حافتنا دما زهو زربالو نسو نابهم كنا سمعنا لبوت استملوا زربا ما سمعهم زلو زم صدا إذا خلت أدواز تقولت حافتنا السو نابهم كنا سمعنا كم بتوسخون بوليس جرمانون حدش حزوز وصح حوالي ون الله بزعبا زي قدايزي تمركزي نسون نبخم كنا قربنا مسانا صنحو سنة مكتتال ياو كبرات سمعتنا نايز حفتنا زيا كابتي خلت أدوات غريزة تاريخي وازبل زينا كاب هجرات جرمن كاب سمعنا أنا بأستات خلت سومنا زأكل أغصيرو الله نايز حفتنا زيا أتي كالي أكلتا ون اسكاب حجون السف حزقنا مقلاش دا قبر ولا انتقونو بولايس جرمن اسكاب حجين ويقع أنفت ويقع أزي كالي أكلتا جن نايز حفتنا زيا كرخبو كم زي قال اليوم دحبرو زلو أبز قدايزي تطرطيرهم أبيد بوليس زوعلو قلة سبات ولا انتقونو كوين جن نز قدايزي فتسمهم نزوين جلزك فتسموه كم زي قالو بزحبرو مسارات كبوليس جرمن نصح كم تلاقيو زحبر زلو بعل خاعه نزوين جلزك فتسمو زخل سب انتلو دما زي سبيت عيلو زام ترطر عين حقي زرع زلو سكب حجون كركب كم زي خال يوم عند حبرو زلو زوم بولايس جرمن نزوان جلزي دحر مفصامون بقلطف كاب جرمن كم زوص يوم زحبر زلو مالتون كتا نايزا حفنا زياتي خلط أروح استقرص مس راخو دما بقلطف يوم نابتي تقمطولو زنبرت جزا زامروحو على نافتي مجمريا غزي معسكر زخدتو زنبرت ولا انتمروحو ግን ድማ እሶም ድማ ናብቲ ትነብረሉ ገዛ ዝነበረት ምሳምርሕዎም ብልጡፍ ድማ ዝሓፍና እዚኣ ኣብ ቦን ዝተባበ ትቕመጥ ስለ ዝነበረት ናብኡ ምሳምርሑ ድማ ናብኡ ምሳምርሑ እዞም ፖሊስ ጀርመን ድማ ኣብኡ ማንም ሰብ ክረኽቡ ዘይከኣሉ እዛ ሰብ እዚኣ በዓል ሓዳር ከም ዝነበረት ውላዱ እውን ከም ዝነበራ እዛ ሰብ እዚኣ ሓራስ እያ ካብ ትወልድ ጋና ኣብ ሳልሳይ ወርሓ እያ እዚ ኣብ ልዕሊኣ እዚ ወንጀል እዚ ተፈፂሙ ዘሎ እዚ ወዳ እዚ ወዲ 3 ወርሒ ዝኾነ ህፃና ድማ ኣብ ክላውስተር ዝተባለ ቤተክርስትያን ኣብኡ ብጨርቂ ተጠቕሊሉ ተኣሊ ከም ዝተረኸበ እዩ ዝሕበር እቲ ብመንገዲ ኢትዮጵያ ገይሩ በዓል ሓዳር እያ ኢሉ ዛምፃ ግለሰብ ድማ ክረኽብዎ ከም ዘይከኣሉ ብኢሜልን ካልኦት ብስልኪ ቁፅሩ ገይሮም ንምርካብ ዋላ ተፈተኑ ኮይኑ ግን ሰብ እዚ ክርከብ ከም ዘይከኣለ ኮነ ኢልካ እውን ካብ ፖሊስ ንምህዳም ዝተዓለመ ሓበሬታት ከም ዝረኸቡ እዮም እዞም ፖሊስ ጀርመን ዝሕብሩ ማለት እውን ስልኩ ኦፍ ብምግባር ከምኡ እውን እቲ ኢሜል እውን ሪሙቭ ገይሩ ካብ ስልኩ ብምውፃእ ኮነ ኢልካ ክረኽብዎ ከም ዘይኽእሉ ዝገበረ ምዃኑ እዮም ሓቢሮም ፖሊስ ጀርመን ድማ ናይ ዝሓፍና እዚኣ እቲ ካሊእ ኣካላታት ንምርካብ ሰፊሕ ዝኾነ ዝተዋደደ ስራሕ ዋላ ዝሰርሕ እንተኾነ እስካብ ሕጂ ግን ክረኽቦ ከም ዘይከኣለ እዩ እንዳሓበረ እዚ ሓፍትና እዚኣ ወለዳ ኣብ ሃገር ኤርትራ ከም ዘለው እዩ ዝፍለጥ ስለዚ እዞም ስድራ ናይ ዝሓፍትና እዚኣ ድማ ዘመሓላልፍዎ መልእኽቲ ኣሎ ንሱ ድማ በጃኹም ናይ ጓልና እቲ ካሊእ ኣካላታት ክርከብ ፃዕሪ ግበሩልና ሓገዝ የድልየና ኣሎ ክብሉ እዮም ለቦቶም ኣስሚዖም ዘለው እቲ ሓደጋ ሓንሳ ኣብ ልዕልና በፂሑ እዩ ስለዚ ግን ከም ንውራ ከም ሰባ ክትረክብ በጃኹም ከም ሰምና ከም ንውርና ክንገብር ሓግዙና ክብሉ ለቦቶም ኣስሚዖም ኣለው እዚ ንዛ ጓልና እዚኣ ተመርዒው ዝወሰዳ ሰብ ድማ ንስድራ ሓቲቱ ብስድራ እውን ፍቃድነት ረኺቡ ሰዳ ዝብል ፍቃድነት ረኺቡ ከም ዝወሰዳ እዮም ዝሕብሩ ኣብ ኢትዮጵያ ድማ ናይ መርዓ ስነ ስርዓት ገይሩ እውን ከም ዝወሰዳ እዩ ዝፍለጥ ናይዞም ስድራ እዚኦም ለበወትን ሻቁሎትን ድማ ናይ ኩሉ ሰብ ሻቁሎት ኮይኑ እዩ ዝርከብ እዚ ሓፍትና እዚኣ ልክዕ እቲ ሓደጋ ኣብ ሓንሳ ኣብ ርእሳ በፂሑሎ ክልተ ኣዳዋት ቆሪፃ እቲ ካሊእ ኣካላታ ዝሓፍትና እዚኣ ብሂወት ትህልያ ንማል ኣዝዩ ከቢድ እዩ ምክንያቱ ብደም ፍሰት እውን ሂወታ ክትሓልፍ ስለትኽእል ሕጂ ኩሉ ሰብ እውን እዚ ሓፍትና እዚኣ ሓንሳ ኣብ ልዕሊኣ እዚ
ሓደጋ እዚ ካብ በፅሐ ከም ሰባ ከም ንብሮም ክረኽቡ ቤተሰብ ስድራ ሓንሳእ እዚ ሓደጋ እዚ ኣብ ርእሳ ካብ በፅሐ እቲ ካሊእ ኣካላታ ድማ ተረኺቡ ስድራ ድማ ከም ሰቦም ክገብሩ ናይዛ ሓፍትና እዚኣ እቲ ካሊእ ኣካላታ ከም ንቡር ከም ሰባ ክትረክብ ኩላትና ንረባረብ እንዳበለ ብዙሕ ሰብ ፃዕሪ እናገበረ እዩ ዝርከብ። እዞም ስድራ እውን በጀኹም ክብሉ እዮም ተሳሚዖም ዘለው። እቲ ካሊእ ኣካላታ ክርከበሉ ዝኽእል መንገዲ እቲ ዝበለፀ እንተሎ ድማ ነዛ ሓፍትና እዚኣ በዓል ሓዳራ ዝነበረ ሰብ ነዚ ወንጀል እዚ እውን ፈፂሞ ክኸውን ይኽእል እንዳተባሃለ ብጥርጣር ዓይኒ ሕጊ ዝረኣይ ዘሎ ሰብ እቲ ካሊእ ኣካላታ ኣበይ ከም ዝገበራ እንተሓቢሩ ጥራይ እዩ ክኸውን እምበር ፖሊስ ጀርመን እስካብ ሕጂ እውን ሰፊሕ ዝኾነ ዝተዋደደ ምእላሽ እንዳገበሩ እዮም ዝርከቡ። ኮይኑ ግን ክረኽብዎ ኣይከኣሉን። ሰብ እዚ ኣብ ማንም ሰብ ክረኽቦ ኣብ ዘይኽእል ቦታ ከም ዘቕመጣ እዩ ዝሕበር ዘሎ። ሂወታ ኣላ ዶ ትኸውን ወይ ከዓ ሞይታ ዶ ትኸውን ዝብል ድሕሪ ምርካባ ዝፍለጥ ኮይኑ ስድራ ድማ ናይዚ ሓፍትና እዚኣ ካሊእ ኣካላታ ክርከብ ከምኡ ድማ ሰብ እዚ እውን ኣብ ኢድ ፖሊስ ክውዕል እዮም ተላቢቦም ዘለው። ሰብ እዚ ምርካብ እውን ሓደ ናይዚ ሓፍትና እዚኣ እቲ ካሊእ ኣካላታ ኣበይ ከም ዝገበራ ክሕብር ስለ ዝኽእል ነዚ ሰብ እዚ ኣብ ኢድ ሕጊ ክነውዕሉ እውን ኩላትና እጃምና ናውርፊ ክብል ይፈቲ። ንሎሚ ኣብዛ ዝነበልና ኣብ ቀፃሊ ብሰላም ይረኽበና።